Good morning together. ኣታ ከመይ ሓዲርኩም ደቂ ዓበይቲ? ስደት ከመይ ኣሎ? ሰላማት፣ ዶክተር ተወልደ ተስፋማርያም ወይ ከዓ ወዲ ቫካሮ ናብ ፕሬዚዳንት ኢሳያስ ዝበሎ ሰሚዕኩም ዶ? ህዝቢ ኤርትራ ክሕጎስ ደሊኻ ኣይትብልን ኢኻ ኢሳያስ። ህዝቢ ክሕጎስ መዓስ ኮይነ ዝሰርሕ ዝበልካኒ መዓልቲ እውን ኣሎ። ከምኡ እውን ሽዱሽተ ግዜ ሞይቱ ሽዱሽተ ግዜ ዝተለዓለ ሰብ፣ ተኣምረኛ ሰብ። ሰብ ድዩ ዋላስ መንፈስ እዩ ክትብሉ ኢኹም። እስማዒል ዓዚዝ ዝበሃል ታንዛንያዊ እዩ። እዚ ሰብ እዚ ሽዱሽተ ግዜ ሞይቱ ተባሂሉ ሽዱሽተ ግዜ ከኣ ተሲኡ። ስምዑ፣ ኣብ ቀረጻ ንካሜራማን ዘጸገመ ሓጺር መርዓዊ። ፕሬዚዳንት ኢሳያስ 2025 ፌስቲቫል። እዚኦምን ካልኦትን ኣለውና፣ እስካዕ መወዳእታ ምሳና። ቃሕ ዝበለኒ ዜና፣ ካብ ቃሕ ዝበለኒ እስቲ ድሕር ዝብል ክመጽእ ኢልክ ሎም መዓልቲ ፈትሕ ክንብል ኢና። ግርም። ሰላም ፍትወት፣ ከመይ ቀኒኹም? ጽቡቕ። ሰላም ክትኮኑለይ ተስፋ ይገብር። ሰላምኩም ይብዛሕ። ኣሜን። በሉ ፍትወት፣ ከምቲ ዝተለመደ ኣቱም ሓደሽ ሳብስክራይብ እናገበርኩም፣ ኣቱም ገዛኹም ከዓ ላይክ፣ ሼር፣ ኮሜንት እናገበርኩም ንቐጽል። እስከ በሉ ክንፍትን ኢና። እስከ ሓደ። ውይ፣ ኣብሰይ። ኣብቲ መንኮ እንተኾኒ፣ መንኮ እንተኾኒ። ቁጽሪ ክልተ። ውይ። ክርተም ከተብልኒ እያ። ቀዳመይቲ ዝመጸት ክኣምና የብለይን ማለት እዩ ብሕጂ። ኦኬ፣ ሳልሰይቲ። ውይ፣ ሸካ። ሽዑ ብድሕሪኡ በይነይ። ዋ፣ ክኣምና የብለይን እዚኣ። ኩሉ ሻዕ በይነይ ይሕሸኒ። ኣምና ብሕጂ። ኖ ሲንግል፣ ኖ ሲንግል ትብል። ቢያ፣ ሓቂ ኣላትኒ፣ ክሓክየካ ሽዑ ዋላ ዘይትስሓቕ ኮይና ግድን ትስሓቕ። ግድን ትስሓቕ። ሓደ ሲ ኣብ ቤተክርስትያን ከይዱስ ንኣምላኽ ይልምኖ ነይሩ። ይጽሊ ነይሩ። እንዳበኸየስ ይጽሊ ነይሩ። ሽዑ ኣጋጣሚ ከዓ ማይ ሃሪሙ ማለት እዩ። ሽዑ ማይ ምስ ሃረመ እንታይ ኢሉ? ኣምላኽ ኣቦይ ነቢዐ ደንቢዐካ። ብቐደሙ ንስኻ ምስ ኩሉ ሽግራትካ እንተትስሓቕ፣ ምስ ኩሉ ሽግራትካ ሽግራም። ናትካ ስሓቕ እያ ስሒቓትና ኣነስ። ሄሎ ዳዊተይ፣ ግን ምስ ወዳእካ ብእዋኑ ምስዛ ገዛኻ ዝወደይ ከንጠብጠብ ከይትብል ተጠንቀቕ፣ ንስኻ ከየስሕታኻ ዘን ኣዋልድ ፈሊካ ንገዛ። ዋይ ዳዊት፣ ኣዋልድ መስሐቲ ኮይና ማለት ድዩ? በቃ ዘመን ተገላቢጡ። ከየስሕትኹ ናረስ ከየስሕታኻ። ዋይ ብደውና ሞይትና የለናን። ሄሎ። ኖ፣ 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 ኖ። ኣታ ዕረፍ። ኣታ ቆልዓ ሕደግ ኣታ። ውይ ወደይ፣ ኣታ ተልዓል፣ ተልዓል ባ ተልዓል። ኣታ ወደይ ካብኡ ዶ ተልዓሊ? ሃመይ ክልካ ሓዞ። ከምዚ ኣቢለ። ገነት ስሒትዋ መጹ። በቃ ናጋ ሰዓት 8:25 ክሞት እየ። ድሕሪ ሰዓት። ኣይ ከይትሞት እያ፣ ተልዓል፣ ተልዓል ካብኡ። ክሞት እየ ኣነስ። እንታይ ድዩ እዚ ሰማይ ንታሕቲ ወሪዱ እኒኦ? ኣነ ንላዕሊ ስለ ልደየኹ እኮ እዩ። ዋይ። ደመና ዳ ኮነ። በቃ ናጋ ለብኡ ግትር ኢለ ክውዕል መሕለፊ ለይብለይ ማለት እኮ እዩ። ዳቦ ቆሎ ሒዘ ክኸድ እየ ስለ ልውዕል። ኣብኡ ኮንካ ኣይትውዕል፣ ካሊእ መውዓሊ እኒኤካ። ኣበይ ክውዕል? ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ኣፍቅሮና ኢልናየን ኣቢኖና። ኦ፣ ጀሚራ ዳ። ጋይስ፣ ሕቶ ኣለኒ። ነወዳት ሕቶ ኣለኒ። ነወዳት ሕቶ ኣለኒ። እዞም 10 ሻዕ ደዊልኩም፣ ኣነ ብዘይ ብኣ ክነብር ኣይክእልን እየ። በጃኺ፣ ገለ፣ ገለ፣ ገለ ትብሉ ወዳት። ናይ ብሓቂ ንዓኹም ሕቶ ኣላትኒ። እባ፣ እንታኹም ኣወዳት ዘይኮንኩም ንስኹም፣ መን ዕብና ኢኹም ክትብሉ? ጽን ኢልኩም ሕቶ ይስምዑኒ ሕጂ። ሕቶ ኣላትኒ፣ ናብ ሕቶይ ክኸይድ። ዋይ። ብሎክ ክገብረኩም ከለኹ ነይርኩም እንዳትደውሉ። ብሎክ ገይራትኒ እሞ፣ ናይ ኣዕሩኽተይ ከዓ ደዊለስ፣ ብኡ ብሎክ ተገይረ። ብሎክ ክገብረኩም ከለኹ ነይርኩም እዮም ትደውሉ። ኣብ ኮሜንት መጽሓፍና። እዛ ኩላ ብሮክን እዚኣ፣ ወይኔኻ ቀደድ። ተይዋዕት። ኣቱም ብሎክ ተገይርኩም ትፈልጡ ከዓ መልሲ ንገርዎ። ኣሎ። ኣንስቲ ዘለዋ ኣብዚ ዓድና ተበደ ሃይለ። ወረከ ኣሎ። ንዘይሕሉፍ ሰብኣይ ዘማስና ሸበደ ሃይለ። ብዙሕ ቀዳምት ተኸስትና ሸበደ ሃይለ። ብዙሕ የጉይ መጎጎ ዘርስና ናይ ሸበደ ሃይለ። ኣንስቲ ዘለዋ ሸበደ ሃይለ። ወረከ ኣሎ። እግርኻ ሓጺበና ደቀስና ሸበደ ሃይለ። ኣንስቲ ዘለዋ ብስናፈ ሸበደ ሃይለ። ወረከ ኣሎ። ካሴት ወጸፈና ዓርደፈ ሸበደ ሃይለ። ንሸበደ ሃይለ፣ ሸበደ ሃይለ፣ ንሸበደ ሃይለ። ወረከ ኣሎ። ኣንስቲ ዘለዋ ብደንበለ ሸበደ ሃይለ። ይኾነ፣ ይኾነ፣ ይኾነ። ናይ ብሓቂ፣ ካብ ገዛ ወፂስ ናብ በረኻ እኮ እዩ ወፂኡ ዝደርፍ ዘሎ። ሰብ ከይርብሽ። ንሕና ኸ እዝንና ሞይትና። ሰብ ከይርብሽ ኢልካ ናብ በረኻ ወፂኻ ግን እዝንና፣ እዝንና፣ ውይ፣ ሕሰበልና እባ፣ በስመ ኣብ። ጎይታይ መዓረይ፣ ንዓይ ነዞም ነዛ ቪድዮ እዚኣ ዝርእዩ ዘለውን ሰባትን ውሰደና ጎይታይ መዓረይ። ተስፋ ቆሪጽና ምርር ኢልና እሞ ጎይታይ መዓረይ ውሰደና፣ ገላግለና ጎይታይ መዓረይ። ኣሜን። ተደለኻ ኸይድ ንስኻ። ዋ፣ ኣይበልናን ኣይንገላገልን። ይደሊ እየ ምንባር ጎይታይ መዓረይ። ፈሊኻ ወቃዕ። ፕሊስ ስምዑና እባ። ቅድሚ ምጽሓፍና ሲ ካልኣይ ግዜ እታ ስፐሊንግ ቸክ ንግበር። ካልእ ቋንቋ ክንጽሕፍ ከለና ቸክ ንግበር። ብቐዳማይ ዝርኢ ነበርኩ ኮመንት ሲ ማይ ላቭሊ ጋይ ክትብል ሲ ማይ ላቭሊ ጌይ ገይራት። ሞይታ። ፕሊስ ንጠንቀቕ። ያ፣ ካልኣይ ቋንቋና እንዲ፣ ሕጂ ግን ጥንቅቕ ንበል። ኣብ ከምዚታት ቸክ ግበርዎ፣ ዘየለ ትርጉም ከይነቐምጥ። ኣብ ጽሑፍ ትጋገዩ ሰባት ተስተኻኸሉ እያ እኒኣ። ብትኽክል፣ እንግሊዝኛ ዝጽሕፍ ሰብ እንኳን ብጣዕሚ እንዲ መቸገሪ ንኽተንብቦ። ግን ቃላት ክትቅየር ከለኻ ከባድ እያ። እናስተውዐልኩም ጸሓፉ ትበሃል ኣለኹ። ኣበይ ኣለክ መርዓ? ቆልዓ ድያ ተመርዓ? ንሳ እውን ቆልዓ እያ እኒኣ ግን። የለን እኮ ተቑመቱ። እቲ ኬክ ተሸፊኑ። እዋይ ቁመት ትብል። ከም ነዋሕ ሰብ ማለት እዩ። መርዓዊ የለኻን የለኻን መርዓዊ ጠፊእኻ። ዋእ ወድስ ንውሕ ተበለ እዩ እምበር። ጓል ጸገም ዘለዎ ይመስለንን። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ቦምቦሊነ ሻሂ ጋቢዝኹም ወይ ከዓ ሽሮ ፈሰስ ጋቢዝኹም ተበላሊፃትኒ ኸይዳ ተግንያ ክቐትላ እየ ቢቢቢ ትርእየኒ እያ ምናምን ትብሉ ሰባት ማለት እዩ። በበበበ ቴስላ ብሽመን ንገበሩለን፣ እም? ንላዕሊ 5 6 11 ፎቅ ገለ ብሽመን ገይሮምለን ተበላሊፀን ሓዲገናን እኳስ ኣይወሉይ ብሮ። ሻሂ ቦምቦሊነ ጋቢዝኹማ ቤተልሔም እኮ በለፀኛ እያ ገለ ሓደ እኒኦ ሃሙሉ ኢሉ ልዓየ ለውሪ የለይ። ቀደም ቅድሚ 40 ዓመት ሃፀ ዮሃንስ ተምሃሮ ኮይና ሻሂ ብባኒ ጋቢዝንስ ድሓርማ ቤተልሔም ቅርሺ ተበላሊፃ ሓዲጋትኒ ገለ እያ። ዋይ ሄድት ድርማ። ኣይ ብሽመን ቴስላ ገዚኦምለን፣ ጀት ገዚኦምለን፣ ኣሜሪካ ንኢራን ዝሰደደታ ጀት እኳስ ብሽመን ገዚኦምለን እኳስ ሃሙ ይወሊ ድርማ። ሓደ ሓደ እኒኦኹም ሲ ኣብ ኮመንት ላይ ሓደ ሰብ ጥራሕ ይፅራ። ቧእ ያ ጀምዓ፣ ኣዋልድ ማዕረ ክንድዚ ቦምቦሊኖ ከም ዝጸልኣ ኣይፈልጥን እየ ነይረ። በጃኻትኩም ኢለኩም ቦምቦሊኖ ኣይትጋብዝወን። ወላ ዘይቲ ፓስተ ወይ ቶርታ ፈትኑ ክትድውሩ ከለኹም። ዋይ። ዋእ ጉድ ረኺብና። ከተዋርዱና ሰብ ቦምቦሊኖ። ብፍላይ እዘን ናይ መቐለ ቦምቦሊኖ ኣይፈትዋንን ይብለኩም ኣለኹ። ስምዕዋ እንዶ። ዋእ። ናይ ኣስመራ ሕኪ ሓንቲ ክሕክየኩም። ሓደ ግዜ ሓደ ወዲ ንሓንቲ ጓል ድውራ ገለ ነይሩ፣ ኬፍ ትቦ ነይራ እታ ጓል። ሕጂ ሻሂ ክንሰቲ ገለ ገለ ኢሎም ሓንሳብ ወፂኦም ገለ ካፕቺኖኦም ገለ ገለ ሰትዮም። ድሓር እንዳፋነዋ ከሎ ክሓቕፋ ገለ ፍትን ማለት እዩ። እንታይ ድያ ኢላቶ እታ ጓል? ባእ ዝሓወይ፣ እንታይ ደኣ ካፕችኖ ጋቢዝካስ ክትሓቁፍ ትፍትን ኣለኻ ገለ ኢላቶ። ረሃፅ ብረሃፅ ኮይኑ። ስለዚ ሲ ቦምቦሊኖን ካፕችኖን ኣብ ቆፀራስ ኔው በልወን። ሻሂ፣ ማይ ጋዝ፣ ማይ ከዓ በዚአን ምፍታን ሓይሽ እምበር፣ ዋ ፀላኢና፣ ፀላኢና ከምዚ ጌርካ ኣብ ሜድያ ወፂኻ ኣይዋረድ። እዚ ወዲ ሕጅስ ነዛ ጓል እዚኣ ክሪኣ ከሎ፣ በዓል ቦምቦሊኖ ማለት እዩ። ነዛ ጓል እዚኣ ክሪኣ ከሎስ ከመይ ቆርበት ሓፍ ብሎ ኸውን፣ ስንብድ ኸውን። ወይ ቦምቦሊኖ ዘምፅኦ ጋዶ። በሉ እስከ ቦምቦሊኖ ገዲፍናዮ ኣለና። ወላ ኣነ ቦምቦሊኖ ገዲፈዮ ኣለኹ። በቃ፣ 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 በቃ። ጽቡቕ ተምሃራይ ኢኻ። ቦምቦሊኖ ገዲፈ ኣለኹ ኢልካ ምሕሳብካ ንባዕሉ ሓደ ዓብዪ ነገር እዩ። እኒኦ እንዶ ዘይመሃሮ። እስካ ሕጂ። ተደዊለ፣ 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 እልልልልልልልልል፣ ተዓላተይ፣ ተደዊለ፣ ተደዊለ፣ ተደዊለ። ኣልዕለኒ በል። እንተልዕለኒ። ዋ፣ ዘይተልዕለኒ እንተኾንካ እኮ ብሕግን ብስርዓትን ካብ እንዳ ኤሪቴል ብሲም ካርድ ኢኻ ኣውፂኻኒ። ስድራ እኮ ኣለዉ፣ እንተደሊኻ እንዳ ኤሪቴል ምለሰኒ። ኣልዕለኒ። ኣልዕለኒ፣ ተደዊለ፣ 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 ተደዊለ። ኣልዕለኒ፣ ኣልዕለኒ እስከ። ኣልዕለኒ። እሞ ተደሊኻ እንዳ ኤሪቴል ምለሰኒ። ዋ። ኣቱም ስልኪ ተደዊልኩም ዘይተልዕሉ ሰባት እዚኣ መምሃሪት እያ። ኣልዕሉ። ስልኪ ንምንታይ ዲኹም ትሕዙ? ንኽለዓል እኮ እዩ። ንኽተዛረብሉ እኮ እዩ። መዘራረቢ እዩ ስልኪ። ኣልዕሉ። ስልኪ እናተደወለ ስቕ ኢልኩም ትርእዩ። ተደዊሉ እውን መልሲ ዘይትህቡ ሰባት እዚኣ ተምሃሩ። ሓንቲ ሕቶ ክሓተኪ። እሺ፣ ፍቓደኛ። ሓራይ። ተባዕታይ ደርሆ ፍረ ነፍሲ ኣለዎ ዶ? ካበይ ዝመፀ? ካበይ ዝመፀ? ኣለዎ ዶ የብሉን? እንድዒ እዚኣ ይፈልጣ። መልሱ። ስስስ በራቲ። ኣነ ጓል ሓኔታይ ዶ? ትወቐኒ? ሆያ ከሰይ ክሕልፍ ክትብል መትወቐኒ? እወ፣ ወቃዕኩ። ዋ። ሕልፍኩም እንዳሰልኩም ክትፍትፉኒ? ሰብኣይ ዶ ወቃዒ? ሰብኣይ ውቃዕ፣ ኣንቲ ሰብኣይ ውቃዕ፣ ኣንቱም ግደፉ። ሰብኣይ ውቃዕ፣ ግደፉ። ግደፉ። ኣንቲ ንዕንደይ ውቃዕ ንሰብኣይ። ዋ። ኣንቲ፣ ኣንታ፣ ኣንታ ተኾንኩም፣ ኣንታ ሰዓትኩም፣ ኣንታ፣ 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 ትወቐኒ? ኮመት ገሩ። ባርያ ብቻ፣ ኣንታ፣ ኣረ በስመ ኣብ በል እስኺ፣ ትወቐኒ? ትወቐኒ? ጽንሒ በሊ። እሞ ንስኺ ሰብኣይ ሙሉእ፣ ሰብኣይ ሙሉእ ክትሃርሚ። ጓል ሓኔታይ ኣነ ትፈልጡ ዲኹም? ኣንቲ ቁሩብ ንስኽስ ቁሩብ ሰበይትስ ንሰብኣይ ክትሃርም፣ ኣንቲ ከመይ ዝመስሎ ንኺ ጋሻ መርዓ ዲኺ ንስኺ? በቃ። ኣነ ጓል ሓኔታይ ኣይፈለጥኩምን እዛ። ኣቱም ነዋልድ ተወቕዖም እዚኣ ኣዚዘልኩም ኣለኹ። ብባህልና እኮ ልክዕ ኣይኮነን። ኣቱም ዝጠሓስኩም ማለት እዩ፣ ሕጊ ዝጠሓስኩም። ኢለ ሓሳበይ ምሳኻ፣ ድሌተይ ምሳኻ፣ ኣይክሎን ኣነ ብዘይ ብኣኻ። ሓሳበይ ምሳኻ፣ ድሌተይ ምሳኻ፣ ኣይክሎን ኣነስ ብዘይ ብኣኻ። ወሰ ሙዚቃ እዚኣ ካበይ ኣምፂኽያ? ዋ፣ ካብ ዩቱብ። ወዚኣ ናይ ሓንቲ ቆልዓ ደራፊት እንድያ። ቆልዓ ኣይኮነትን፣ ሰበይቲ ኣረጊት እንድያ። እታ ደርፊ እዚኣ? ናይ እታ ሰበይቲ ደርፋ ንዓ እምበር። ነዛ ደርፊ እዚኣ? ያ። ክትደርፍያ? እንታይ እሞ ነይራ? ያ። ሓወይ፣ ሓወይ፣ ናይ እሳ ኣታ በበይነ እንዴ? ተሓዊሰና ነይ። ጎበዜ ናይ። እሻላ ሓዊስኒ። ዋ፣ እስከ፣ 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 ዓይነይ፣ ባ፣ እዎ፣ ኣቲ እስኸ ብርእሲ ኣቲኺ፣ ባ። ኣቲ ገለ፣ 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 ገለ ሲስክን እኮ፣ ገለ ለክ፣ ገለ ማጂ ለክ፣ እስኸ ከምዚ ናይ ማጂ ምሸለክ፣ ባም ትብለ ማጂ፣ ከምዚ ማጂ ኣትወካ፣ ምሻ ኣብ ውሽጥኻ ስጋ። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ኣይ፣ መምህርና ክጸሊ መዓት እየ ነይረ ካብ ቀደመይ። በቃ ኣነስ ፓይለት ዲኹም ተመራማራይ እምበር እንታይ እየ መምህርና ኸ? ከመይ ሓደርኩም ተምሃሮ? ጋሕ ኢልኩም ዳ ሕደሩ። እንታይ ገይረኩም ኣነ ከኣቱ ከለኹ ምህዳም ጀሚርኩም? እንታይ እቲ ጉዱ? ንገሩና እባ። ሰሙን ሰሙን ብኣኹም ኣኼባ ክግበረኒ? ናይ ወርሒ ደሞዝ ዘይቁረጸኒ። መነመን ረበሽቲ ምዃንኩም ድማ ኣጻርየ ኣለኹ። ዓለም በሻ፣ ኣታ ኣረጊት ቋንቋን። ሻላ፣ ዲኑ፣ ጣጣ መዓንዱ፣ ጓል ኣሉላ፣ ኣቲ ቅንፊዝ፣ ዓውቸ ዕንዝር፣ ኣታ ጋውና። ኢልካ ጸርፊ። ሸዊት ጸላም ኣድጊ። መን እዩ ብዚኣ ናይ ሓደ ሓጺር ከ ናይጀርያ ዝመስል? መን ኢኻ ኣታ ናይጀርያዊ ዲኻ ሓበሻ? ነሽ ነሽ፣ ኣታ ዳዕጓጭ፣ ንስኻ እኳ ትሐሽ። ግደፎ፣ ኣነ ካልእ ክድውር ስራሕ ይክላ፣ ካልእ ሽጣራ ይፍጋ ይግጥምኒ ከ ብዘይካ መምህርና። ተተባሪረ ካሜራ ተገጢሙኒ፣ ሓደ ክሃድም ተተራእየ ካብ ሕጂ፣ ሓደ እንተሃዲሙ ክባረር እየ በቃ። ናይ መጨረሻ ዕድል እዩ ተዋሂቡኒ ዘሎ። እንታይ ገይረኩም? ዓለም በሻዕ ኣታ ኣረጊት፣ ኩሉ ነገር ሰሚዐ እየ። ገጠር ገዲፈዮ መፂአ፣ ኣድጊ ገዲፈዮ፣ ኣርዑት ሓመድ፣ ጓል ከተማ፣ ጓል ሽቅ ኮይነ እየ። ኮስማቲክስ መን ደኣ ክጥቀመሉ፣ ንሕና ከይተጠቀምናዮ። ትልክምየን ኣለኽን፣ ንበዓል ምብራቕ፣ ንበዓል ለትሽ፣ ንበዓል ፃድቃን፣ ምዝየ ይግጥመኣን እየን። ተባላሽውየን ኣለኺ ምሽ? ከባረኪ እየ፣ ንዓዲ ክሰደኪ እየ። ኣረጊት። መነ መን ሎማዓንቲ ዘይመፀኹም? ንዒ ዓለም በሻዕ፣ ንዒ፣ ንዒ ዓለም በሻዕ። ኣታ ለኪማትና በቃ። ቲክቶከራት ኩሎም ተወዲኦም። ዋ፣ ነሹ እንታይ ገይሩ እዩ? ሓደ ዝተረፈ የለን። ውሹማ ክሞት ተሎ ማለት እዩ። ኣቦ መዓር፣ ኣቦ ጠስሚ፣ ኣቦ ጨማ፣ ኣታ የሳኻደለ ሓመደ፣ የሳኻደለ ሓመደ ይበሃል ወደ። ሰብኣይ ክሞት ተሎ ግን፣ ሰብኣይ ለሰብኣይ ግን ዓይነት እኒአው እዩ። ካሳ ጨመዳስ ኢሉ ሃምዚኣ ሓንቲ ቅርሺ ለይትመልቆ ሰብኣይ ክሞት ተሎ ማለት እዩ። ሳክት ልዞም ቤተሰብ ለይበኸይት ከይብሉና። ቶን እዚኣ ትቕነስ፣ ዋ፣ ትቕነስ። እግዚኣብሔር ሰብ ቆላሕ ቆላሕ ትንድሕር ሰብ ለየለ ጸጥ ኢኻ ትብለዋ። ሰብ ተሃልዩ ኢላ ጸሞቕና ዝነብዓት ቆዩ ሳክት ሳክት። ንወኸልኹም ኣቱም ቆራምድ ሰብኡትማ ሒዝኹም ወይ ትሙቱ ቅርሽኹም ብትን ብትን ውህው ልሰበይትኹም። ካልእ ይቁነን እንደ ዳርጋ 2 ዓመት ገብር ኢለን ኢኹም። ተቆነንለይ ብልዕለይ ስተይለይ ግዛዕ ወልሽ ዶ ሓዲኩም ሞቱ ሞቱማ ስእልኩም ካሳ ጨመዳ ኣይትኾኑ። ዜር ዜር ኣይንወኸልኩም ተሞይትኩም ኣይብከይኩም እቶም ጨምዳዳት። ተወዲኦም ወዳት ብትን ብትን ተዘይብትንኩም ራይ ሰሚዕኩም ኣለኹም። ፕሬዚደንት ኢሳያስ ኣፈወርቂ ከምቲ ዝረኣናዮ እዩ። ሎማዓንቲ ፌስቲቫል ብመደረ ጀሚርዎ። ብዛዕባ እዚ ሕጂ ዝነግረኩም ሰብ ክሳዕ መወዳእታ እሞ ስምዕዋ። ኣብ መወዳእታስ እዝስ ንምዃኑ ሰብ ድዩ ዋላስ መንፈስ እዩ ክትብሉ ኢኹም። እስማዒል ዓዚዝ ዝበሃል ታንዛንያዊ እዩ። እዚ ሰብ እዚ ሽዱሽተ ግዜ ሞይቱ ተባሂሉ ሽዱሽተ ግዜ ከኣ ተሲኡ። ሕራይ በታ ቀዳመይቲ ክንጅምር። እታ ቀዳመይቲ ኣብ ስራሕ እናሰርሐ እንከሎ ሓደጋ ስለ ዘጓነፎ ናብ ሕክምና ወሲዶሞ፣ ሓካይም ርእዮሞ፣ በቃ ሞይቱ ኢሎሞ ሓካይም። ሞይቱ ኢሎም ኣረጋጊጾም፣ ሕጂ ኣብቲ መጽንሒ ቦታ ገይሮሞ ማለት እዩ ነቲ ሬሳ። ሕጂ ኣብኡ እንከሎ ተሲኡ። ስድርኡ መጀመርታ ምስ ረኣይዎ ሰንቢዶም፣ መንፈስ ዝረኣዩ መሲልዎም ኣሰንቢድዎም ማለት እዩ። ካልኣይ ግዜ ኸኣ ዓሶ ሓሚሙ ሞይቱ ተባሂሉ ስድርኡ ክቐብርዎ እናተጸበዩ እንከለዉ፣ ናብ መቓብር ክውሰድ እናተጸበዩ እንከለዉ፣ ኣብዚኣ ኸኣ ተሲኡ ኸኣ ንኹሎም ኣሰንቢድዎም። ሳልሳይ ከኣ ሓደጋ መኪና ኣጓኒፍዎ፣ ሕክምና ወሲዶሞ፣ ብሕክምና ርእዮሞ፣ ሓካይም ከም ዝሞተ ኣረጋጊጾም፣ ከምታ ናይ ቀዳመይቲ ከኣ ኣብ መጽንሒ ቦታ ገይሮሞ፣ ካብዚኣ ከኣ ተሲኡ። ናይ ራብዓይ ከኣ ዝገደደ፣ ተመን ነኺስዎ ሞይቱ ተባሂሉ ኣብ ሕክምና 3 መዓልቲ ኣጽኒሖሞ፣ ሞይቱ ኢሎም ኣረጋጊጾም ማለት እዩ። ኣብኡ ምስ ኣጽንሕዎ 3 መዓልቲ፣ ናይዚኣ ዝገደደት፣ ዎ ሰብ እዚ ይትስእ ኢሎም 3 መዓልቲ ምስ ኣጽንሕዎ፣ ኣብ መበል ሳልሳይ መዓልቲ ከኣ ተሲኡ። መበል ሓምሻይ ከኣ ኣብዚ ጉድጓድ ናይ ሽቓቕ፣ ኣብቲ ጉድጓድ ኣትዩ ሞይቱ። እዚኣ ከኣ ሞይቱ ኢሎሞ ማለት እዩ። ክቕበር እናተጸበየ ኣብዚኣ ከኣ ተሲኡ። ብድሕሪኡ እዞም ዓዱ እዚ መንፈስ ክኸውን ኣለዎ፣ ጠንቋሊ ክኸውን ኣለዎ፣ ዝኾነ ጋኔን ኣለዎ ገለ ኢሎም ኣብ ቤት እንከሎ ሓዊ ረኪዖምሉ ኣብኡ ከሎ ከንድድዎ ማለት እዩ። ሞይቱ። ካብዚኣ እውን ተሲኡ። ብጠቕላላ ሰብ እዚ ሽዱሽተ ግዜ ሞይቱ ተባሂሉ፣ ሽዱሽተ ግዜ ከኣ ተሲኡ። ኣብ መወዳእታ በቃ ክግልልዎ ጀሚሮም፣ ካብኡ ክርሕቁ ጀሚሮም። ሕጂ በይኑ እዩ ዝነብር ዘሎ፣ ስራሕ ክረክብ ኣይከኣለን፣ ናብ ሰብ ክሕወስ ኣይከኣለን፣ ምኽንያቱ ከሰንብዶም ጀሚሩ። ዋ፣ ይመውት ይትስእ፣ ይመውት ይትስእ ተኾይኑ ደኣ እሞ፣ እዚስ ንዓና ከመ ነሰንብደና ህሉ ኸውን እዩ ሕጂ። ከባድ እያ። ሰብ ተሲኡ ክመውት ሰሚዕና እውን ርኢና እውን ኣይንፈልጥን። ግን ናይ ሓቂ ድዩ? ናይ ሓቂ ተኾይኑ ብጣዕሚ እዩ ዝገርም። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ሎሚ ወዲ ባካሮ ኣይኮነን ዝዛረበካ ዘሎ። ሎሚ ዝዛረበካ ዘሎ ህዝቢ ኤርትራ እዩ ኢሳያስ። ልቢ ተሊካ ህዝቢ ኤርትራ እዩ። ኣነ ምሳኻ ሰሪሐ፣ በሊዐ፣ ደቂሰ እየ ኢሳያስ። ብጽቡቕ እየ ዝሓስቦ ነረ ኩሉ ነገር። መጨረሽኡ ግን እዚ ዝረኣኽዎ ኩነታት እዩ። ካብ ሆስፒታል ንኤርትራ ምንፋግ ንዓኻ ምስ ዘይረብሑ ሓካይም ምዃኖም ይፈለጥ ኣይፈለጥ ብዘየገድስ፣ ዘይከውን ፕሮጀክትታት፣ ተመሳሳሊ ፕሮጀክትታት ኣምጺኻ ዘታለልካ ሰብ ኢኻ። እዚ ንዓይ ኣሕሚሙኒ ኢሳያስ። ኣነ ትዕዝብቲ ዘይነበረኒ ከይመስለካ ከምኡ ክትብለኒ ከለኻ። ገዚፍ፣ ከምቲ ንስኻ ኢልካ ትጽውዖኒ ሓደ ነገር፣ ገዚፍ ትዕዝብቲ የሕዲረ። እቲ ቃል እቲ እውን ምናልባት ኣብ ልበይ መዋእሉ ተሰሪጹ ክነብር እዩ። እቲ እዚ ሆስፒታል እዚ ይስራሕን እዩ፣ እዚ ረብሓ ንህዝቢ ኤርትራ ኣይትግበርን እዩ ክትብለኒ ከለኻ፣ ዝተሰማዓኒ ሓዘን እዚ ክብለካ ኣይክእልን እየ። ካብኡ እየ ድብገስ፣ ካብታ ሽዓ መዓልቲ ካብኡ እየ ተበጊሰ ኣነ ኣብዚ በጺሐ ዘለኹ። እዚ ጥራሕ ኣይኮነን፣ ክንደይ ፕሮጀክትታት ካልእ ነሩ ኢሳያስ፣ ንስኻ ትፈልጦ ኢኻ። ንኹሉ ብሸለልትነት ኢኻ ትሪኦ። ህዝቢ ኤርትራ ክሕጎስ ደሊኻ ኣይትፈልጥን ኢኻ ኢሳያስ። ህዝቢ ክሕጎስ መዓስ ኮይነ ድሰርሕ ድበልካኒ መዓልቲ እውን ኣሎ። እዚ ንተንቲኑ ድመምዮን ሰብ ተረኺቡ ኣዝዩ ዘሐጉስን ዘንብዕን እዩ። ህዝቢ ኤርትራ ብኸምዚ ኮንካን ክትከፍሎ ዝግብኣካ ነሩ ኢሳያስ። ብኻሊእ ኢኻ ክትከፍሎ ዝግብኣካ ነሩ። ብጽቡቕ ሞያ፣ ብግብሪ፣ ብሰላም፣ በገባብ፣ ብፍትሒ ክትምልሸሉ እዩ ነርካ። ብምዕባለ ሃገር፣ ንደቃ ምምሃር ንኤርትራ እዩ ነርካ። እምበር ንደቃ ብምቕታል፣ ንደቃ ብምእሳር፣ ንደቃ ብምጥፋእ ኣይኮነን መልእኽትኻ ነሩ። እንታይ ደኣ ከመይ ገራ ትብልጽግ ኤርትራ፣ ከመይ ገራ ኤርትራ ምስ ጎረባብታ ብሰላም ትነብር እዩ ልኢኹካ። ንስኻ ግን ምስ መን ደየባእስካና ኢሳያስ? ምስቶም ፈተውትና ደቂ ሱዳን፣ እዞም ብሰላም ደሕልፉናን ደእትዉናን ዝነበሩ ንሜዳ፣ እዞም ዘቐምጡና ነበሩ፣ እዞም ማይ ደስዩና ነበሩ፣ ነዚኦም መጀመርያ ነዚኦም ኣዋጊእኻና ኢሳያስ። ቀጺልካ ኸኣ ምስታ ጎረቤትና ዝኾነት ሃገር ኢትዮጵያ ኸኣ ኣባኢስካና ኢሳያስ። ኣፈላሊኻና። ተገሩ ዘሎ ዘይፍለጥ ኣብ ዓለም ገሩ ተገሩ ብክልቴኹም ወገን። ወገን ኢትዮጵያ እውን ጌጋ ኣይተገብረን ኣይብል ኣለኹን። ንህዝብና ሰጒጎሞ እዮም ክሳብ ደኣኽሎም ካብኡ። እዚ ግን ጀማሪኡ መን እዩ? እስኻ ኻ ብዓለም ከኣ ተፈሪድካ ኢኻ ነዚ። ጀማሪኡ ምዃንካ እስኻ ሙሉእ ቤት ፍርዲ ናይ ዓለም ፈሪድካ እዩ። እስኻ ግን ብደይ ደም ስለ ደይትሓድር፣ ደም ከየፍሰስካ ባህ ስለ ዘይብለካ፣ ኣብ ጅቡቲ እውን ሰጊርካ ደም ከተፍስስ። ደቅና ኣብኡ ኮይኖም እውን መዓት ደቅና ኣብቲ ምድረ በዳቲ፣ ኣብቲ ቆላቲ፣ ኣብቲ መሬት ቆላቲ ተሪፎም እዮም። መዓት ጀጋኑ ደቅና፣ ህፃናት። ካብኡ ሓሊፍካ እውን ማዕረ ኮንጎ ሰዲድካዮም ደቅና። ከምዚ ቀደም ግዜ ሃይለ ስላሴ ዝነበረ ንኮንጎ ክዝዋግኡ ዝሰደዶም ከምኡ ጌርካ ሰዲድካዮም ኢኻ። እንታይ ይምልከተና ንዓና ኮንጎ ክንከይድ ከድና ክንዋጋእ ኢሳያስ? እንታይ ንምግባር እዩ? ኣብኡ ናቶም ዲያሞንድ ክንዓሪ፣ ካብኡ ሃብቲ ከነምጻልካ ንዓኻ? ፈጺምካዮ ነዚ ኸኣ ኢሳያስ። እዚ ግን ንዓኻ ሕስራ እንተደይ ኮይኑ ክብረት ኣየትርፈልካን። ስለዚ ሎሚ ህዝቢ ኤርትራ ለቢሙ እዩ ኢሳያስ። እቲ ብዓሽነቱ ዘታለልካዮ፣ ጥዑይ መሲልካ እልል ዘበልካዮን ዘጠቓዓልካን ሰብ ሎሚ የለን ኢሳያስ ከምኡ። ከም ዝሰማዕናዮ እዩ ዶክተር ተወልደ ተስፋማርያም ወዲ ቫካሮ ዝበሃል ሓደ ኣብ ኤርትራ በዓል ትካል በዓል ሃፍቲ ሃብታም ዝነበረ ድርጅት ዝነበሮ በዓል ጸጋ እዩ። መሳርሕቱ ወይስ ብሓደ ድዮም ነይሮም? ከምቲ ዝገልጾ ዘሎ እዩ። ከምቲ ንሰምዖ ዘለና እዩ እቲ መልሲ። ናይ ሎማዓንቲ ቪድዮ እዚኦም መስል ነይሮም። ፈቲኹሞም ዶ? ብጣዕሚ። ፈቲኹሞም ትኾኑ ኢለ ተስፋ ይገብር። ሰላም ቅንያት።